ዝኸበርኩም ሰማዕትና፣ ዜናታት ውሽጢ ሃገርን ወጻእን ኢኹም ኣብ ምክትታል ጸኒሕኩም። ንሕጂ እምበኣር ምምራቕ ጽርግያ ኣምበሰተ ገለባ፣ ወኪል ዜና ዞባ ደቡብ ጋዜጠኛ ፊልሞን ትካቦ ብመልክዕ ጸብጻብ ዘዳለዎ ኢና ክነቕርበልኩም። ሰናይ ምክትታል። ሰላም ሰላም፣ ከመይ ትቕንዩ ዝኸበርኩም ተኸታተልቲ ድምፂ ሓፋሽ ኤርትራ? ኣብ ዘዘለኹሞ ሰላም ወሰናይ ክትህልዉ እንዳተመንና፣ ንሎሚ ኣብ መደብ ድምፂ ሓፋሽ ብዛዕባ እቲ ብ18 ሓምለ ተመሪቑ ኣገልግሎት ምሃብ ዝጀመረ መስመር ጽርግያ ሰርሓ ኣምበሰተ ገለባ ዝምልከት ጸብጻብ ሒዘልኩም ቀሪበ ኣለኹ። ነዚ መደብ ብምድላውን ብምቕራብን ምሳኹም ዝጸንሕ ፊልሞን ትካበ። ሰናይ ምክትታል። ምምሕዳር ከባቢ ኣምበሰተ ገለባ ሓንቲ ካብተን ኣብ ደቡባዊ ክፋል ዶባት ኤርትራን ኢትዮጵያን ዝርከባ ምምሕዳራት ንኡስ ዞባ ሰንዓፈ እያ። እዛ ብሰለስተ መኣዝናት ምስ ኢትዮጵያ እትዳወብ ምምሕዳር ከባቢ ንዓድታት ላዕላይን ማእከላይን ገለባ ከምኡ እውን ንኣምበሰተ ትጥርንፍ። እዘን ዓድታት ብሰንኪ እቲ ንኤርትራ ንምውራር ንዜጋታታ ንምጭፍላቕ ብስርዓት ወያነን ኣኸደምቱን ኣብ 1998 ዝተኸፍተ ኲናት ነበርተን ንልዕሊ 20 ዓመታት ንሓደጋ ኲናትን ምምዝባልን ተቓሊዑ እዩ ጸኒሑ። ድሕሪ ምኽታም ውዕል ሰላም ኤርትራን ኢትዮጵያን ስዒቡ ግን ዝጸንሖም ስግኣታት ተቐንጢጡ ኣብዚ እዋን ንቡር ማሕበራዊ ህይወት ኣብ ምምራሕ ይርከቡ። መንግስቲ ንሽግራቶም ብምግንዛብ በብመድረኻቱ ቤት ትምህርቲ፣ ቀረብ ስርዓተ ማይ ብምህናጽ ሕጽረታቶም ኣብ ምምላእ ክነጥፍ ጸኒሑ እዩ። ህንጸት ጽርግያ ሰርሓ ኣምበሰተ ገለባ ምጅማር ኣገልግሎት መጓዓዝያ እምበኣር ኣካል ናይቲ ኣቐዲሙ ሕጽረት ማሕበራዊ ኣገልግሎት ናይተን ዓድታት ንምፍታሕ ክካየድ ዝጸንሐ ጻዕርታት እዩ። ጎኒ ጎኒ ምስ ምስራሕ ናይቲ ጽርግያ ድማ ኩባንያ መጓዓዝያ ሓራት ኣውቶቡሳት ኣወፊሩ ናብ ኣምበሰተ ገለባ ሓድሽ መስመር ከፊቱ። ኣብቲ ናይ ምምራቕ ስነ ስርዓት ኣዛዚ እዚ ማእከላይ ግንባር ብርጋዴር ጀነራል ተኽለ ክፍላይ፣ ጸሓፊት ህግደፍ ወይዘሮ ኣመተ ንጉሰ፣ ወኪል ኣመሓዳሪ ዞባ ደቡብ ኣቶ ተኪኤ ተወልደ ነቲ ህንጸት ሓድሽ ጽርግያ ምጅማር ኣገልግሎት መጓዓዝያን መሪቖም ከፊቶሞ። ኣብቲ ሓጎስ ህዝቢ ጥርዚ ዝሰቐለ ናይ ምምራቕ ዕለት ብዛዕባ እቲ ልዕሊ 6 ሚልዮን ናቕፋ ዝወደአ ትሕተ ቅርጺ ጽርግያ ብዝምልከት ነቲ ስራሕ ብዝመርሑ ሰብ መዚ ጸብጻባት ቀሪቡ። እቲ 9 ኪሎ ሜተር ዝንውሓቱ ጽርግያ 9 ሜትሮ ጎኒ ዘለዎ ምሩጽ ሓመድ ዝተነጽፈሉ ኮይኑ፣ ንውሕጅ ዝከላኸል ካናላታትን ተነጻፊ ቢንቶታትን ዘጠቓለለ እዩ። ኣብቲ ኣጋጣሚ ቃል ዘስምዐ ኣመሓዳሪ ምምሕዳር ከባቢ ኣምበሰተ ገለባ ኣቶ ነጋሲ መሓሪ እዩ። ኣገዳስነትን ህላወን መስመር መጓዓዝያ ዝኾነ ሰብ ዝርድኦ እኳ እንተኾነ፣ ብዝያዳ ኸኣ እቲ ብሰንኪ ዘይምህላው ክጽገምን ክሽገርን ዝጸንሐ እዩ ዝርድኦ ድሕሪ ምባል፣ ሰራዊትና ናይ ትማሊ ቁስሉ ከየሕወየ፣ ሓመድ እግሩ ከይነገፈ ሽግራት ህዝቡ ንምቅላል፣ ነዚ እንሪኦ ዘለና ኣደናቒ ውሕልነት ዝሓለፎ ጽርግያ መጓዓዝያ ብምውዳድ ጸገማት ህዝቢ ይፈትሕ ምህላዉ ገሊጹ። ከም ዝፍለጥ፣ ኣንበሰ ገለባ ኣቀማምጣ መሬትና ብሰለስተ መኣዝን፣ ብምዕራብ፣ ብደቡብ፣ ብምብራቕ ምስ ኢትዮጵያ ዝዳወብ ቅርጺ መሬት ዘለዎ እዩ። ዋላ እኳ ከም ኩሉ ኣብ ዶባት ዝነብር ህዝቢ ኤርትራ ኣደራዕ ገዛእቲ ሓይልታት ኢትዮጵያ ዝበጽሖ እንተኾነ፣ ኣቀማምጣ መሬትና ዝፈጠሮ ኩነታት እውን ዝያዳ ተሃሰይቲ ክንከውን ክኢልና ኢና። ህዝቢ ኣንበሰ ገለባ ካብ ኢትዮጵያ ዝመጹ ስርዓታት ሃይለ ስላሴ ስጋብ ወያነ ንኤርትራን ኤርትራውያንን ንምብርካኽ ዘለዎም ጥሙሕ ናይ መጀመርታ እግሮም ዘንብሩሉ ግዳይ ናይ ግፍዕታቶም ክኸውን ጸኒሑ እዩ። ይኹን እምበር ንኹሉ ከከም ኣመጻጽኣኡ እንዳመከተን መሬቱ ኣሕሊፉ ከይሃበ ብጽንዓት ክከላኸል ዝጸንሐን ዘሎን ህዝቢ እዩ። መንግስትና ግን ናይ ህዝቢ መንግስቲ ስለ ዝኾነ ገና ቁስሊ ናይ ትማሊ ዝነበረ ውግእ ከይሐወየ፣ ሰራዊትና ገና ሓመድ እግሮም ከይነገፉ ሽግራት ህዝቡ ንምቅላል እንሆ ሎሚ እዚ ንሪኦ ዘለና ኣደናቒ ውሕልነት ዝሓለፎ ጽርግያ መጓዓዝያ ሓራትን ተፈቒዱልና። ከምቲ ሓደ ዓቢ ወላዲ ናይዛ ዓዲ ኣቶ ጠዓመ ደስታ ዝበልዎ፣ ኣንበሰ ገለባ ቀደም ወሰን ሎሚ ማእከል ኮይና ንርከብ። ድሮ ብሰንኪ ሽግር መጓዓዝያን ራሕቂ ዕዳጋን ካልእን ናብ ከተማታት ተሰዲዱ ዝነበረ ህዝብና ይምለስ ኣሎ። ኣብ መወዳእታ ኣቶ ነጋሲ ነዚ መስተርሆ እዚ ክርእዩ ተቋደስቲ ጸጋታት ናጽነት ክኾኑን ብኣውርኡ ኣንበሰተ ገለባ ቀደም ወሰን ሎሚ ማእከል ክትከውን ንዘብቅዕዎ ኣካላት መንግስቲ ብሓፈሻ ንሓይልታት ምክልኻል ድማ ብፍላይ ብስም እቲ ህዝቢ ምምሕዳር ከባቢ ኣመስጊኑ። ነዚ መስተርሆት እዚ ክርእን ተቋደስቲ ጸጋታት ናጽነት ንከውንን ዘብቃዕኹምና ኣካላት መንግስትን ብሓፈሻ ሓይልታት ምክልኻልና ድማ ብፍላይ ብሽም ህዝቢ ምምሕዳር ከባቢ ኣንበሰ ገለባ ልዑል ምስጋናይ የቕርብ። ንቐጻሊ እውን ብጸላኢ ዓንዮም ንዘለዉ ትካላት ማሕበራዊ ኣገልግሎት ከምዛ እንሪኣ ዘለና ቤት ትምህርቲ ክህነጸልና፣ እዚ ህዝቢ ርእሱ ክኢሉ ንሃገር ዘርብሕ ልምዓት ንክገብርን ከፍርን፣ እዚ ኣብ ቅድሜና ዘሎ ጎልጎል ግቡእ ፍርያት መታን ክህብ ከም ዲጋ ዝኣመሰሉ ሓገዛት ክግበረልና ልዑል ተስፋ ኣለና። የቐንየለይ። ዘለኣለማዊ ዝኽሪ ንስውኣትና፣ ዓወት ንሓፋሽ። ኣመሓዳሪ ንኡስ ዞባ ሰንዓፈ ኣቶ እድሪስ ኣሊ ሽከር ብወገኑ፣ ህንጸት ናይቲ ሓድሽ ጽርግያ ኣካል ናይቲ ንርሑቕ ገጠራት ዝጠመተ ፖሊሲ መንግስቲ ኤርትራ ከም ዝኾነ ጠቒሱ፣ እቲ ተዋዲዱ ዘሎ ትሕተ ቅርጺ ጽርግያ ብዘይካ ኣንበሰተ ገለባ፣ ዓድታት ላሕዮ፣ ኣኽራን፣ ካልኦት ምስተን ዓድታት ዝዳወባ እውን ተጠቀምቲ ከም ዝኾና ሓቢሩ። ክቡር ብርጌደር ጀነራል ተኽለ ክፍላይ ኣዛዚ እዚ ግንባር ማእከል፣ ክቡር ኣቶ ተክኤ ተወልደ ወኪል ኣመሓዳሪ ዞባ፣ ክብርቲ ጸሓፊት ህግደፍ ብጸይቲ ኣመተ ንጉሴ፣ ክቡራት ኣዘዝቲ ኣባላት ሓይልታት ምክልኻልን፣ ዝኸበርኩም ሰበ ስልጣን መንግስትን ግንባርን፣ ዝኸበርክንን ዝኸበርኩምን ተሳተፍቲ ናይዚ ጽምብል፣ ሎሚ ኣብ ኣንበሰተ ገለባ ብምኽንያት ምውዳእ መስመር ጽርግያ ሰርሓ ኣንበሰተ ገለባ፣ ከምኡ እውን ብምኽንያት ምጅማር ሓድሽ መስመር ኩባንያ ሓራት፣ ከምኡ እውን ምምስራት ዕዳጋ፣ ህዝቢ ምምሕዳር ከባቢ ኣንበሰተ ገለባ ሓጎሱ ንምግላጽ ዘዳለዎ ጽምብል እንኳዕ ሓጎሰናን ኣብዚ ኣብጽሓናን ክብል እፈቱ። ሎሚ ንምርቖን ንጅምሮን ዘለና መስመር ጽርግያ ክትርእዮ ከለኻ ሓጺር ይመስል ኸውን። ኣገዳስነቱን ትርጉሙን ግን ልዕሊ ንውሓቱን ልዕሊ ርሕቀቱን እዩ። ጥቕሙ ድማ ንኣንበሰተ ገለባ ጥራይ ዘይኮነስ፣ ንብምሉኡ ምብራቓዊ ኣጻድፍ ዘሎ ከባቢ ለሓዮ፣ ከባቢ ኣኽራንን ካልኦት ከባቢታትን ዘገልግል ስለ ዝኾነ፣ ጽቡቕ ናይ ምጅማር ግዜ ክገብረልና ንምኖ። ኩላና ከም ንፈልጦን ከም ንዝክሮን፣ ኣመሓዳሪ ከባቢ እውን ከም ዝገለጾ፣ እዚ ከባቢ እዚ ንርብዒ ዘመን ዝኸውን ዓውደ ኲናት ምንባሩን፣ ርሕቀቱ ኣብ ውሽጢ ኪሎ ሜተር ዘይከውን ዝተደኮነ ዓድን እዚ ቤት ትምህርትን ባዕሉ ዝምስክሮ እዩ። ስለዚ ኣብዚ ዝሓለፈ እዋን ቅድሚ ወራር ወያነ እውን ከምቲ ክግለጽ ዝጸንሐ፣ እዚ ህዝቢ እዚ ኣብ መሬቱ፣ ኣብ ሕርሽኡ፣ ኣብ ጥሪቱን ኣብ ነፍሱን ዝወረዶ ምክልባት ናይ ወያነ ቅድሚ እቲ ወራር እውን ቀሊል ኣይነበረን። ዝኸበርኩምን ዝኸበርክንን፣ ዕላማ መንግስቲ ኤርትራ ማሕበራዊ ፍትሒ ምርግጋጽ፣ ምዕሩይ ማሕበራዊ ዝርጋሐ ምህላው ኮይኑ፣ እዚ ሎሚ ንጽምብሎ ዘለና ኣካል ናቱን መግለጺኡን መረጋገጺኡን እዩ። ኩባንያ መጓዓዝያ ሓራት እውን ልክዕ ከም ካልኦት ትካላት ረብሓ ህዝቢ ንምርግጋጽ ዘገልግል ትካል ብምዃኑ፣ ብርትዓዊ ዋጋ ኣገልግሎት ምጅማሩ ዘሐጉስ ምዃኑ ዝገለጸ ኣቶ እድሪስ፣ ነዚ ዕዉት መደብ ዝወደበን ዝተግበረን ኣዛዚ እዚ ማእከላይ ግንባር ብምምስጋን፣ ኣብቲ ንኡስ ዞባ ብሓፈሻ ኣብ ኩሉ መደባት ልምዓትን ኣበርክቶ ንዝገብራ ዘለዋ ኣሃዱታት ህዝቢ ማእከላይ ግንባር ኣመስጊኑ። ኩባንያ ሓራት ንግዳዊ ናይ መክሰብ ትካል ዘይኮነስ፣ ብድጎማ መንግስቲ ኣገልግሎት ክህብ ዝተመስረተ፣ ልክዕ ከም ካልኦት ማሕበራዊ ኣገልግሎታት ነቲ ኣብ ላዕሊ ዝተጠቕሰ ዕላማ ንምርግጋጽ ዝተመስረተ ኩባንያ እዩ ማለት እዩ። ስለዚ ሎሚ ድማ ብወግዒ መኽፈቲ ተገይሩሉ ብጀነራል ስርሑ ኣብ ኣንበሰተ ገለባ ታሪፍ ተሰሪሑሉ በቲ ርትዓዊ በቲ ሕሱር ከባቢ 10 ናቕፋ ዘይበጽሕ ሎሚ ብወግዒ ጀሚሩ ምህላዉ ንዓና ዓቢ ብስራት እዩ ማለት እዩ። እዚ ስራሕ ጽርግያ ንበይኑ ዘይኮነስ ከም መቀጸልታ ናይቲ ኣብ ሓይልታት ምክልኻል ኣብ ንኡስ ዞባና ክገብርዎ ዝጸንሑ ኣበርክቶ፣ ብፍላይ ድማ ነዚ መደብ ጽርግያ ዝሓሰበን ዝወደበን ዘተግበረን እዚ ኣዛዚ ግንባር ማእከል ብስምኩም ከመስግኖም እፈቱ። ሓይልታት ምክልኻል ኤርትራ ኣብ ንኡስ ዞባና ዝሰርሕዎ ዘለዉ መደባት ስራሕ ኣብ ምዕቃብ ማይን ሓመድን፣ ኣብ ምግራብ ጽርግያ፣ ምስራሕ ትካል ጥዕና፣ ሜዳ ስፖርትን ካልእን ዓቢ ኣበርክቶ ብስም ህዝቢ ንኡስ ዞባና ምስጋናን ክብርን ዝግብኦ ኣበርክቶ እዩ። ኣብ መጨረሻ ነዚ መደብን ግብጃን ዝወደቡ ኩሎም ምስኦም ዝተሓጋገዙን ኣባላት ኮሚቴ ብሓፈሻ ድማ ንህዝቢ ከባቢ ኣንበሰተ ገለባ የመስግን። ዘላለማዊ ዝክሪ ንስውኣትና። ዓወት ንሓፋሽ። ተጠቀምቲ ናይቲ ዝተሃንጸ ጽርግያ ዝኾኑ ነበርቲ ናይተን ዓድታት ብወገኖም፣ ህዝቢ ኣንበሰተ ገለባ ልዕሊ 3 ሰዓት ዓቐበ ቁልቁል ወሪዱን ደይቡን ህይወቱ ይመርሕ ከም ዝነበረ፣ ኣዴታት ኣብ ግዜ ሕርሲ ተጼረን ኣብ ዝኸዳሉ ብሰንኪ ሓርጎጽጎጽ ምስ ዕሸለን ክሳብ ሞት የጋጥመን ምንባሩ፣ ሽማግለታት ንመገሻ ኣብ ዝጓዓዙሉ ናይ ምጽዳፍ ሓደጋ የጋጥሞም ምንባሩ፣ ካልእ ከቢድ እዋን ከም ዘሕለፉ ገሊጾም። ኤደን ተወልደ መሓሪ፣ ኣንበሰተ ገለባ ኸዓ ይቕመጥ። ዋላ ኣብ ተውልደይ እውን ኣንበሰተ ገለባ እዩ። ሕራይ ወይዘሮ ኤደን፣ ሕራይ ኣብዚ ኣብ ዝተቐመጥክናሉ እዋን ከመይ ኩነታት ተሕልፋ ነይርክን እስከ ኣዕልልና። ኩነታት ሕጂ ኢና ክነስተማቕሮ እምበር፣ ንሕና ሕማቕ ኩነታትና ነሕልፎ ነይርና። እዘን 7 ዓመት ናጽነት ዘርከበትልና ተዘይኮይኑ፣ ብድሕሪኡ 98ን 99 ኩነታት ምስ ተጀመረ፣ ንሕና 20 ዓመት ሕማቕ ኢና ነይርና። ዝኾነ ሕጂ ግን ናይ ብጣዕሚ፣ ብጣዕሚ ተሓጒስና። ጽቡቕ ህይወት ብሕጂ ኢና ክንሕልፍ ንጽበ ዘለና እምበር፣ ቅድሚ ሕጂ ዘሕለፍናዮ ህይወት የብልናን። እንታይ እዩ ዘጋጥመክን ነይሩ? መጀመርያ ብቆላ ኣንበሰት ዓቐብ ደይብና ቁልቁል ወሪድና ሸሚትና ድዩ ኣጥሒንና ክንመጽእ ከለና፣ ትፈልጦ ኢኻ ማለት እዩ እቲ መገዲ። ብድሕሪኡ ኸዓ ዋላ ዓዲ ኣቲና እውን በዚ ክንዓጽድ ኢና ንወፍር፣ ሕማቕ ኩነታት ንሕልፍ። ካብ ዓጺድና ይህድሙና፣ ይትኩስልና። በቃ ሕማቕ ህይወት ኣሕሊፍና ኢና። በዚ ኾነ ሕጂ ግን ብጣዕሚ ይመልአልና፣ ናብ ጽቡቕ ኩነታት ንሪኦ ኣለና። ዘጋጥመኩም ዝነበረ ሽግር ብሰንኪ ምንታይ እዩ? እንታይ እዩ ነይሩ ንዓኹም ናብ ከምኡ ዓይነት ሽግር ዘእተወኩም? ብሰንኪ ወራር ወያኔ መሬትና ዘይጎበጠ ጎቢጥና እዩ ኸዓ፣ ከፍትና ተወሪሰን፣ ገዛውትና ዓንዩ። እዚ ኩሉ መኪትና ግን ኣብዚ ምብጻሕና ብጣዕሚ ሰራዊትናን ህዝብናን እንቋዕ ዮሃና ዝብል ብሓቂ። ሙሉእ ስመይ ኣዜብ በርሀ ይበሃል። ዝነብረሉ ኸዓ ኣንበሰተ ገለባ ማእኸላይ ገለባ ይበሃል። ሕራይ ወይዘሮ ኣዜብ፣ ሎሚ ብምኽንያት ምምራቕ ናይ ጽርግያን ምጅማር መስመር ናይ ሓራትን ኢና ኣብዚ ተረኺብና ዘለና እሞ፣ እስከ ንዓኽን ምስራሕ ናይ ጽርግያ ምጅማር ናይ ሓራት እንታይ ስምዒት ይፈጥረልክን? ንዓይ ከይኮነ ንኹሉ ሙሉእ ህዝቢ ኣንበሰተ ገለባ ዝስምዐና ኩርዓትን ሓበንን ወሰን የብሉን። መንግስትና ኣብዚ ሕጂ ግዜ ቆላሕታ ገይሩልና፣ እቲ ዝሓለፈ ሽግርና ወዲኡ፣ ሕጂ ቆላሕታ ገይሩልና፣ ንሕና ብጣዕሚ ሕጉሳት ኢና። ካልእ ዝተረፈ ኸዓ ኩሉ ሰብ ተሓጒሱ ኣሎ ከማና ማለት እዩ። ዋ፣ ኣብኡ ደኣ ከቢድ፣ ከቢድ ሽግር ይፈጥረልና ነይሩ። ጥኑሳት ክኸዳ ክሓርሳ፣ ሕማም ሕርሲ ተታሒዘን፣ ኣብኦ ንባዕለን ይህሰያ፣ ህፃን ይመውት፣ ሰብኣትና ይሞቱ፣ ኣእዱግና ይፀድፉ፣ ብዙሕ ሽግርን ፀገምን የሕሊፍና ኢና። ሕጂ ግን ኣብዚ ምብፃሕና ላዕለዋይ ኣምላኽ ምስግና እዩ ጉደል። ኩርዓትን ሓበንን ከኣ እዩ ዝስምዐና። ሽመይ ሃለቃ ለገሰ ወልዳይ ገብረ ህይወት ይበሃል። ዓደይ ገለባ ኣብዚ ማእኸላይ ዓዲ። ቅድም ዝነበርናዮ ብሓቂ ንሕና ካብ 1998 ጀሚርና፣ ማዕረ እቲ ሰራዊት እኳ እንተዘይኮነ፣ እዚ ህዝቢ እዙይ ብሓቂ ደረጃ ፍልይ ዝበለ ጸገም እዩ ዘጋጥሞ ነይሩ። ምኽንያቱ ንኹሉ ህዝቢ ኤርትራ ዝርድኦ ሓቂ እዩ። ብዝኾነ መልክዕ ብዓብዩ እኳ እቲ ሰራዊት ዝማኾቶ እንተኾነ፣ እቲ ዝመጸ ጸገማት፣ እቲ ዝመጸ ኲናት፣ እቲ ዝመጸ ዕግርግር ኣብ ጎኒ እቲ ሰራዊት ኮይኑ፣ እዚ ህዝቢ እዚ ካብ ዝጠቐስክዎ ዓመተ ምህረት ጀሚሩ ስጋብ እዚ ዘለናዮ ግዜ፣ ዝመጸ ግዜ ኩሉ ሻብ ኣብ መከራ ዝነብር ህዝቢ እዩ። እቲ ምንታይ ወሰን ስለ ዝኾነ ኩሉ ግዜ ተጠቃዒ ህዝቢ፣ ኣብ ሕጉል ዘሎ ህዝቢ፣ ኣብ መከራ ዘሎ ህዝቢ እዩ። ብዝኾነ መልክዕ ግን እንታይ እዩ? ዝተቓለሰ ይዕወት ይበሃል። ወለድና ኸዓ፣ ሊቃውንትና ኸዓ 40 ጾም ጾሙ ፋስጋ ክረኽቡ ይበሃል። ብሓቂ ግን ተቓሊስካ፣ ተቓሊስካ እዚ ብርሃን እዚ ረኺብና። እዚ ብርሃን እዚ ረኺብና። እዚ ጽርግያ እዚ መንገዲ ዝጽረገልና፣ እዚ ትሪእዎ ዘለኹም ረግረግ ጭቃ እዩ። ዋላ ብፍላይ ከምዚ ሕጂ ክራማት ክኸውን እንከሎ ረግረግ እዩ ነይሩ። ረግረግ ካብዚኣ ናብዚ ይብልካ ክትንቀሳቐስ እንድሕር ደኣ ኮንካ ብክንደይ ቃልሲ እዩ ዝስገር ነይሩ። ሎሚ ግን መንግስትናን ሰራዊትናን ብሓቂ ዓብዪ ቆላሕታ ገይርሉ፣ ተቓላሲ ህዝቢ፣ ተጓያይ ህዝቢ፣ ተዳኸመ ህዝቢ ስለ ዝኾነ፣ ብብዙሕ ግዜ ተኣሽሙ ስለ ዝኾነ፣ ብሓቂ ስንና ነኺስና ሓሊፍናዮ። እዚ ብርሃን እዚ ከዓነ ኣርእዩና ኣምላኽ። ሻላ መን? ሻላ መንግስትና ሰፊሕ ኣረኣእያ ዘለዎን፣ ሻላ ሰራዊትና ከኣ ዝኾነ ይኹን መዓንጣ ሸጥ ኣቢሉ ዝተቓለሰን፣ ንዝመጾ ጸላኢ ንዘሕጉሎ እናሕጎለ፣ እናኣለየ፣ እናሰጎደ፣ ብሓቂ ንሕና እዚ ብርሃን እዚ ረኺብና፣ እዚ ደስታ እዚ ረኺብና። ሕጂ ብሓቂ ንሕና ተሓጒስና። ሻላ መን? ሻላ መንግስቲ፣ ሻላ ሰራዊት። ሰራዊት ብሓቂ ጥራይ ጽርግያ ምጽራግ ዘይኮነ፣ ጥራይ ጸላኢ ምስጓግ ዘይኮነ፣ ንዚ መሬትና እውን ሓጒሉ ዝነበረ፣ ብጸላኢ ይኹን ብሓደ ይኹን ሓጒሉ ዝነበረ፣ ብሓቂ ሰራዊት ኣየዕረፈን። ኲናት እንተዓረፈ ናብ ልምዓት፣ ልምዓት እናልምዐ እናሃሎ ከሎ፣ ጸላኢ ከሎ ዘራጊት ማይ ዘላ ሓጹሪ ማይ ኣይሰትያን ይበሃል። ዘረግቲ ስለ ዘለዉ፣ ዘረግቲ እንድሕር ደኣ ንምዝራግ ዝጓየዩ ኮይኖም ከኣ ነቲ ዝዘርግ ሰብ እንዳመከተ እንታይ ሽሙ ዝኸይድ ሰራዊት ኣለና። ብሓቂ ከኣ ነዚ መሬትና ከኣ ኣብዚ ሕጂ ከኣ ብልምዓት እናሸፈኑ ለይትን ቀትርን እናኳዓቱ እናኳዓቱ ብሓቂ ብክንደይ ቃልሲ እንታይ ሽሙ ኮይኑ እሞኒ ዝተቓለሰ ይዕወት ከም ዝበሃል ንሕና ተጸሚምና ናብ ማእከል ክንኣቱ ኢና፣ ናብ ህዝብና ክንሃድም ኢና ኣይበልናን። ብሓቂ ዓድና እንድያ እዚኣ፣ ኣቦይ ዘጽንሐለይ ጎንቦይ ዘፍልሐለይ ይበሃል። ዓድና ስለ ዝኾነ ዓድና ንመን ገዲፍናሉ ክንሃድም ኢልና ኣብ ጎኒ ሰራዊትና፣ ንሰራዊትና ኣሚንና፣ ንመንግስትና ኣሚንና፣ ኣቦታትና ኣብ ዝገደፉና ቦታ፣ ተቐሚጥና ስጋብ ሕጂ ብዝኾነ መልክዕ ከኣ እዚ ብርሃን እዚ ርኢና ብሓቂ። ሙሉእ ብርሃን ኣብቲ ብኣሽሓት ዝቑጸሩ ነበርትን ተወለድትን ናይተን ዓድታት ከምኡ እውን ኣባላት ሓይልታት ምክልኻል ዝተረኽቡሉ ድሙቕ ናይ ምምራቕ ስነ ስርዓት ፍሉይ ኣበርክቶ ዝገበሩ ኣካላት ዝተዳለወሎም ህያብ ካብ ኢድ ኣዛዚ እዚ ማእከላይ ግንባር ብርጋዴር ጀነራል ተኽለ ክፍላይ ተቐቢሎም። ዝኸበርኩም ተኸታተልትና፣ ንስለ ምክትታልኩም እንዳመስገና፣ ኣብ ዝመጽእ ብኻልእ ትሕዝቶ ክሳብ ንራኸብ፣ ኣብ ዘዘለኹሞ ሰላምን ጥዕናን ንምነ።